ንሓንቲ ጓል ከምዚ ኢልካ እንተሓቲትካያ ብኣኻ ክትሰሓብ እያ። ንሓንቲ ጓል ኣጸቢቕካ ንኽትፈልጣ ዝሕተቱ ሸሞንተ ዕሙቕ ዝበሉ ሕቶታት ክንርኢ ኢና። ኣፍቃሪት ክትደሊ ወይ ኣቓልቦ ደቂ ኣንስትዮ ክትስሕብ ጉልበትካን ግዜኻን ብምህላኽ ደኺምካ ትኸውን። ሓወይ፣ በይንኻ ኣይኮንካን። ማእለያ ዘይብሎም ደቂ ተባዕትዮ ከማኻ ተመሳሳሊ ጌጋታት ክደግሙ ከለዉ ርእየ እየ። ንሓንቲ ጓል ንምምሳጥ ኣበርቲዖም ይጽዕሩ። እዚ ነዊሕ ፍቕራዊ ርክብ ንምምስራት ንርእሰ ምትእምማንካ ከትሕቶ እዩ። ግን ደሓን ኣይትጨነቕ። ነተን ዝረኸብካየን ደቂ ኣንስትዮ ንምስሓብ ዝሕግዘካ ምስጢር ከካፍለካ እየ። ነዚ ኩሉ ንምግባር ቅኑዕ ሕቶታት ብምሕታት እዩ ዝጅምር። ነዚ ዘረባ ብትኽክል ስምዓዮ ኢኻ። ውሑድን ቀሊልን ሕቶታት ብምሕታት ነታ ጓል ብዛዕባኻ ዘለዋ ኣረኣእያ ኣጸቢቓ ክትቅይር እያ። ነዚ ድማ ተዛራባይ፣ መልሓሰኛ ክትከውን ኣየድልየካን እዩ። እዚ ብፍላይ ንመጀመርያ ግዜ ትላለያ ዘለኻ ጓል እንተኾይና፣ እዛ ቪድዮ እዚኣ ንዓኻ እያ። ንሓንቲ ጓል ብሓቂ ዝስሕብን ዝምስጥን ሕቶታት ክትሓታ ትኽእል ኢኻ። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ንሓንቲ ጓል እትሓታ ዓሞቕቲ ሕቶታት። ቀዳማይ፣ ብውሽጥኺ ትህንጠዮ ነገር እንታይ እዩ? ንሓንቲ ጓል ብዛዕባ ዘገድሳ ነገር ምሕታት፣ ከም ናይ ፍቕሪ መጻምድቲ ጥራይ ዘይኮነስ፣ ከም ሰብ መጠን እውን ከም ትግደሰላ ዘርኢ ብሉጽ መንገዲ እዩ። እዚ ሜላ እዚ ብዛዕባ ብሓቂ ትፈትዎን እንታይ ከም ትደልን ንኽትገልጽ ዘኽእላ፣ መወዳእታ ዘይብሉ ዕላል ንኽትከፍት የኽእላ። እዚ ሕቶታት እዚ ብዛዕባ ባህርያታን ተገዳስነታን ስነ ምግባራዊ ጠባያታን ብምስትውዓል ንዝያዳ ንኽትፈልጣ ክሕግዘካ እዩ። ሓንቲ ጓል ብዛዕባ ናይ ውሽጣዊ ድሌታታ ክትሕተት ከላ ከም እትረኣይን ከም ትስማዕን ዋጋ ከም ዘለዋን ኮይኑ እዩ ዝስምዓ። ነቲ ትፈትዎ ነገር ምስ ሰባት ንኽትዛረበሉ ድማ ጽቡቕ ኣጋጣሚ ዝኸፍተላ እዩ። እዚ ኣወንታዊ ምቅርራብ እዚ ምሳኻ ብዝያዳ ከም ትለማመድን ነባሪ ጦብላሕታ ከም ትሓድገላ ክገብራ ይኽእል እዩ። ብኸመይ ከም ትዛረብን እንታይ ከም ትብልን ተገዲስካ ኣቕልበሉ እሞ መልሰላ። እዚ ኸኣ ብዛዕባ እቲ ዘለዋ ስነ ምግባራዊ ባህርያት፣ ቀዳምነት እትህቦም ነገራትን እንታይ ምዃኖም ግምት ክህበካ ይኽእል እዩ። ንስኻ እውን ምስኣ ሓባራዊ ተገዳስነት ከም ዘለካ ክትግንዘብ ትኽእል እያ። እንተ ደኣ ንስኻ ትፈትዎም ሆቢ ወይ ንጥፈታት ጠቒሳ፣ እዚ ኣብ መጻኢ ብሓንሳብ ብዝያዳ ንኸቀራርበኩምን ብቐሊሉ መደብ ከተውጽኡ ትኽእሉሉ ብሉጽ መንገዲ ክኸውን ይኽእል እዩ። ካልኣይ፣ ቅድሚ ሕጂ ካብ ዝኸደቶ ቦታታት እቲ ዝበለጸ እትብሎ ቦታ እንታይ እዩ? ንሓንቲ ጓል ብዛዕባ ዝኸደቶም ጉዕዞታት ምሕታት እቲ ዝቐለለ መኽፈቲ ዕላል እዩ። በዚ ድማ ሕሉፍ ህይወታ ከምኡ እውን ንኸተዕልለሉ ሓጎስ ዝፈጥረላ ስለ ዝኾነ፣ ብዝያዳ ክትወሃሃዱን ጽቡቕ ዕላል ክትገብሩን ክሕግዘኩም እዩ። ከምዚ ዓይነት ሕቶ ክተቕርበላ ትኽእል ኢኻ። ክሳብ ሕጂ ካብ ዝበጻሕክዮም ቦታታት እቲ ልዕሊ ኩሉ ዝመሰጠኪ ቦታ ኣበይ እዩ? ብዛዕባ ዝተፈላለየ ቦታታትን ባህልታትን ተመኩሮታት፣ ዘይርሳዕ ተዘክሮታት ዝሓዘ ባህ ዘብል ዕላል ክለዓል ይኽእል እዩ። ነዚ ሕቶ እዚ ክትሓታ እንከለኻ፣ ንተመኩሮኣን ሕልማን ኣኽቢርካ ከም ትሪኦን ብዛዕባኡ ዝያዳ ክትፈልጦ ከም ትህንጠይን ተርእያ ኣለኻ። ከምዚ ዓይነት ኣወንታዊ ምቅርራብ ምቹእነት ምትእምማን ከም ዝህልዎ ክገብር ይኽእል እዩ። እዚ ብፍላይ ምስ ሓድሽ ሰብ ክትራኸብ ክትፍትን ከለኻ ኣገዳሲ እዩ። ብዛዕባ ጉዕዞኣን እንታይ ከም ዝረኣየትን ክትነግረካ ከላ፣ ምስዚ ዝኸይድ ሕቶ እውን ዝያዳ ንምፍላጥ ተወሳኺ ሕቶታት ክትሓትት ትኽእል። እዚ ንዓኣ ብዝያዳ ክትፈልጣ ይሕግዘካ ጥራይ ዘይኮነስ፣ ብዛዕባኣን ብዛዕባ ተመኩሮኣን ከም ትግደስ እውን ዘርኢ እዩ። ብዘይካዚ ድማ ነዚ ሕቶ እዚ ምሕታትካ ኣብ ሓደሽቲ ቦታታት ምርኣይን ምጉዓዝን ከም ትፈቱ ዘርኢ ስለ ዝኾነ ክምስጣ ይኽእል። ጉዕዞ ትፈቱ እንተኾይና፣ ነቲ ትፈትዎ ቦታታት እንደገና ምሳኻ ክትበጽሖ ክትህንጠያ። ሳልሳይ፣ ንሳ ትፈትዎ መጽሓፍ ወይ ፊልም እንታይ እዩ? ስለምንታይከ? ኣብ ሓንቲ ጓል ጽቡቕ ጦብላሕታ ከተሕድር እንተደሊኻ፣ ብዛዕባ ትፈትዎ መጽሓፍ ወይ ፊልምታት ምሕታት ኣዝዩ ኣገዳሲ እዩ። ብዛዕባ ባህርያታን ተገዳስነታን ርድኢት ይህበካ ጥራይ ዘይኮነስ፣ ብዛዕባ ስነ ጽሑፍ ወይ ፊልም ምዕላል ዘሐጉስን ቀሊል ነገርን እዩ። ነዚ ሕቶ እዚ ምሕታትካ ንርእይቶኣ ከም ተኽብርን ብዛዕባ ገዛእ ርእሳ ብሕታዊ ነገራት ክተካፍል ከም ተፍቅደላን ዘርኢ እዩ። እዚ ኸኣ ኣብ መንጎኹም ድልዱል ርክብ ንኽህሉ ክሕግዝ ይኽእል እዩ። ብዛዕባ ትፈትዎ መጽሓፍ ወይ ፊልም ክተዕልላ ከለኻ፣ ዘረባኣ ብምስማዕ ዝተፈላለየ ሕቶታት ክትሓታ ትኽእል ኢኻ። እዚ ኸኣ ብዛዕባ ኣርእስትታት፣ ገጸ ባህርያት፣ ኣገዳሲ ዝርርብ ናብ ምግባር ክመርሕ ይኽእል እዩ። ብዛዕባ ባህርያታን ስነ ምግባራዊ ጠባያታን ተገዳስነትን ዝያዳ ርድኢት ክህበካ እዩ። ብዛዕባ ትፈትዎ መጻሕፍቲ ወይ ፊልምታት ምሕታትካ፣ ነቲ ኣብ ፍቕራዊ ርክብ ዝስሕብ ባህርያት ከም ትላበሶ ኮይኑ ክስምዓ ይኽእል እዩ። ከምኡ እውን ኣብ ባህልን ስነ ጥበብን ዘለካ ተገዳስነት ሰሓብነት ከርኢ ይኽእል እዩ። ሰፊሕ ኣተሓሳስባ ከም ዘለካን ነቲ ንዓኣ ዘገድስ ነገራት ኣኽቢርካ ከም ትሪኦን ዘርኢ እዩ። ራብዓይ፣ ኩሉ ሻዕ ክትመሃሮ ወይ ክትፍትኖ ትደሊ ነገር እንታይ እዩ? ንሓንቲ ጓል ኩሉ ሻዕ ብዛዕባ እቲ ክትፍትኖ ትደሊ ነገራት ምሕታት፣ ዓሚቕ ምትእስሳር ንምምስራት፣ ከምኡውን ብዛዕባ ሸቶታታን ትምኒታታን ርድኢት ንምርካብ ዘኽእል ብሉጽ መንገዲ እዩ። እዛ ሕቶ እዚኣ ትርጉም ዘለዎ ዕላል፣ ምቅርራብን ክህሉ ኣጋጣሚ ብምኽፋት፣ ብዛዕባ ተገዳስነታ ክትዛረብ ትዕድማ ኣለኻ ማለት እዩ። ነዛ ሕቶ እዚኣ ክትሓታ እንከለኻ፣ ኣብ ውልቃዊ ዕብየታን ሕልምታታን ናይ ብሓቂ ተገዳስነት ከም ዘለካ ዘርኢ እዩ። ከም ናይ ፍቕሪ መጻምድቲ ጥራይ ዘይኮነስ ትግደሰላ፣ ከም ሰብ መጠን እውን ብዛዕባኣ ተገዳስነትን ሸቶታታን ኣኽቢርካ ከም ትርእዮ እያ ትርዳእ። ባህግታታ ከተካፍል ከላ፣ ብዛዕባ ድራኸኣን ዘነቓቕሓ ነገራትን ዓሚቕ ምርዳእ ምእንቲ ክህልወካ፣ ተወሳኺ ሕቶታት ክትሓታ ትኽእል ኢኻ። እዚ ኸኣ ብዛዕባ ባህርያታ ጠቓሚ ርድኢት ከም ዝህልወካን ኣብ ህይወታ እንታይ ከም ትደሊ ዘላን ዝሓሸ ምርዳእ ከም ዝህልወካ ክገብረካ ይኽእል። ናይ ሓባር ተገዳስነት ከም ዘለኩም እንተ ደኣ ኣስተብሂልካ፣ እዚ ብቕጽበት ምትእስሳር ክፈጥር፣ ከምኡውን ሓባራዊ ተመኩሮታትን ሓባራዊ ዕብየትን ንኽትረክብ ኣጋጣሚ ክኸፍተልካ ይኽእል እዩ። ሓድሽ ነገራት ንኽትመሃርን ክትፍትንን ፍቓደኛ ምዃን ኣብ መጻምድትኻ ሰሓቢ ባህሪ ክኸውን ይኽእል እዩ። እዚ ኸኣ ሰፊሕ ኣተሓሳስባን ዝገርሙ ነገራት ከም ዝህልወካን ዘርኢ እዩ። ኣብ ግዜ ዕረፍታ እንታይ ምግባር ባህ ይብላ? ንሓንቲ ጓል ብዛዕባ ሆቢኣ፣ ኣብ ትርፊ ግዜኺ እንታይ ክትገብሪ ደስ ይብለኪ ኢልካ ምስ ትሓታ፣ ካብቲ ኣብ ላዕሊ ዝጠቐስናዮም ነጥብታት ንላዕሊ ንኽትፈልጣን ናይ ብሓቂ ተገዳስነት ከም ዘለካ ዘርኢ ብሉጽ መንገዲ እዩ። እዚ ሕቶ እዚ ተገዳስነታ ንኸተካፍለካ፣ እንታይ ከም ዘነቓቕሓን ብዝያዳ ንኽትፈልጥን ኣጋጣሚ ዝኸፍት እዩ። ነዚ ሕቶ እዚ ክትሓታ እንከለኻ፣ ካብ ናይ ፍቕሪ መጻምድቲ ሓሊፉ ምስኣ ብዝዓሞቐ ደረጃ ክትተኣሳሰር ከም ትደሊ ተርኢ። ንተገዳስነታ ኣኽቢርካ ከም ትሪኦን ኣብ ግዜ ዕረፍታ እንታይ ክትገብር ከም ትደሊ ንኽትፈልጦ ከም ትህንጠን ዘርኢ እዩ። ብዛዕባ ሆቢኣ፣ እትገብሮም ነገራትን ዘገድሳ ነገራትን ክትዛረብ እንከላ፣ ከም ሰብ መጠን መን ምዃና ክትፈልጥ እውን ትኽእል ኢኻ። ገለ ዘገድሰካ ነገር ወይ እውን ቅድሚ ሕጂ ሓሲብካዮ ዘይትፈልጥ ሓድሽ እትግደሰሉ ሓሳብ እውን ካብኣ ክትረክብ ትኽእል ኢኻ። ብዛዕባ እቲ ኣብ ነጻ ግዜ ትገብሮ ነገራትን ዘገድሳ ነገራትን ምሕታትካ፣ ከም ናይ ፍቕሪ መጻምድቲ ጥራይ ዘይኮነስ፣ ከም ሰብ መጠን እውን ከም ትሓልየላ ዘርኢ ስለ ዝኾነ፣ ኣወንታዊ ጦብላሕታ ከሕድር ይኽእል እዩ። ብዛዕባ ውሽጣዊ ድሌታታን ብምንታይ ዓይነት ንጥፈት ከም ትሕጎስ ምፍላጥ እውን ኣበይ ትወስዳ፣ እንታይ ትገብረላ ዝብል ሕቶ የቕልለልካ እዩ። ሻድሻይ፣ ኣብ ህይወት ጉዕዞኺ ክሳብ ሕጂ ካብ ዝተመሃርክዮ ትምህርቲ እቲ ልዕሊ ኩሉ ኣገዳሲ ዝኾነ እንታይ እዩ? ንሓንቲ ጓል ብዛዕባ እቲ ኣብ ህይወታ ካብ ዝተመሃረቶ ልዕሊ ኩሉ ኣገዳሲ ዝኾነ ትምህርቲ ምሕታት፣ ምስኣ ዓሚቕ ርክብን ንኽትምስርተሉ ዘኽእለካ ሓያል መንገዲ እዩ። እዛ ሕቶ እዚኣ ከም ተራ ውልቀ ሰብ ክትፈልጣ ከም ትደልን ነቲ ፍልጠታን ተመኩሮኣን ከኣ ኣኽቢርካ ከም ትሪኦ ትገልጽ እያ። ነዛ ሕቶ እዚኣ ክትሓታ ከለኻ ድማ ናይ ብሕታን ትርጉም ዘለዎ ነገር ክተካፍለካ ትዕድማ ኣለኻ። እዚ ኸኣ ናብ ናይ ብሓቅን ስምዒታዊ ዕላል ክመርሓ ይኽእል እዩ። ብዛዕባ እቲ ኣብ ህይወታ ዘሕለፈቶ ተመኩሮታትን ኣረኣእያን ከም ትግደስ፣ ከምኡ እውን ብተገዳስነት ክትሰምዖ ፍቓደኛ ምዃንካ የርኢ። ነቲ ኣብ ህይወታ ልዕሊ ኩሉ ኣገዳሲ ዝኾነ ትምህርቲ ክትነግረካ ከላ፣ ናይ ብሓቂ ብተገዳስነትን ብምድናቕን ምላሽ ክትህብ ትኽእል ኢኻ። ብዝያዳ ንኽርድኣ ድማ፣ ከም ሰብ መጠን ብኸመይ ከም ተድንቓን መበገሲ ሕቶታትካ ክትሓትት ትኽእል ኢኻ። እዚ ኸኣ ምስኣ ድልዱል ርክብ ንኽትምስርትን ምሉእ ብምሉእ ምቹእነት ክፈጥረላን ክሕግዛ ይኽእል እዩ። ብዛዕባ እቲ ኣብ ህይወታ ልዕሊ ኩሉ ዝኾነ ትምህርቲ ምሕታትካ፣ ብዛዕባ ስነ ምግባራዊ ባህርያታ፣ እምነታ፣ ቀዳምነት እትህቦም ነገራትን ብዙሕ ክትብል ትኽእል። ንሓደ ብዙሕ ሓሳባት ዘለዎ፣ ሰፊሕ ኣተሓሳስባ ዘለዎ ሰብ ኣኽቢርካ ከም ትርእዮ እዩ ዘርኢ። እዚ ባህርያት እዚ ኣብ ናይ ፍቕራዊ ዝምድና ብሉጽ ሰሓብነት ከም ዘሎ ስለ ዘርእን ንመጻምድቲ ማራኺ ክኸውን ይኽእል እዩ። ሻብዓይ፣ ክሳብ ሕጂ ካብ ዝተቐበልክዮ ህያብ እቲ ዝበለጸ ትርጉም ዘለዎ እንታይ እዩ? ንሓንቲ ጓል ብዛዕባ ዝተቐበለቶ ካብ ኩሉ ንላዕሊ ትርጉም ዘለዎ ህያብ እንታይ ኢልካ ምሕታት፣ ምስኣ ብዝያዳ ብዕምቀት ክትወሃሃድ ዘኽእለካ ብሉጽ መንገዲ እዩ። እንታይ ከም ዘሐጉሳን እንታይ ከም ትፈቱን ንምፍላጥ ተገዳስነት ዘርኢ እዩ። ናይ ውልቃ ሕሉፍ ተመኩሮታት ክትነግረካ ብምዕዳም፣ ሰባት ኣብ ህይወታ ብዛዕባ ዝገበርዎ ጽልዋ ዝያዳ ክትፈልጥ ትኽእል ኢኻ። ንኣብነት፣ ካብ ተኽብሮ ሰብ ዝተቐበለቶ ኣገዳሲ መጽሓፍ ክኸውን ይኽእል እዩ፣ ወይ ብዛዕባ ካብ ተፍቅሮም ወለዳ ዝተቐበለቶ ፍሉይ ህያብ ክኸውን ይኽእል። እንታይ ከም ዘዘኻኽራ ድማ ትነግረካ ትኸውን። እዛ ሕቶ እዚኣ ብዛዕባ መንነታን ስነ ምግባራዊ ጠባያታን ዘለካ ተገዳስነት ተጉልሕ። ሻምናይ፣ ኣብ ህይወትኪ እቲ ዝዓበየ ሕልሚ እንታይ እዩ? ንሓንቲ ጓል ብዛዕባ እቲ ዝዓበየ ሕልማ ምሕታት፣ ተገዳስነትካ ክተርእያን ብዛዕባ ድሌታን ሸቶታታን ክትዛረብን እትኽእለሉ ሓያል መንገዲ እዩ። እንታይ ከም ዝድርኻን ኣብ ህይወታ እንታይ ክትዓምም ከም ትደልን ዝያዳ ንኽትፈልጥ ኣጋጣሚ ክኸፍተልካ ይኽእል እዩ። ንኣብነት፣ ንግዲ ክትጅምር ከም ትደሊ እንተ የዕሊላትካ፣ ስለምንታይ ኣብ ንግዲ ትግደሲ? እንታይ ከም ዝደረኻ፣ ሕልማ ንምፍጻም እንታይ ስጉምትታት ወሲዳ ከም ዘላን ክትሓትት ትኽእል ኢኻ። ብተመሳሳሊ፣ ብዛዕባ ዝተፈላለየ ባህልታት ክትፈልጥ፣ ክትጓዓዝን ክትመሃርን ከም ትደሊ እንተየዕሊላትካ፣ ካብዚ ብምብጋስ ብዛዕባ እቲ ኣብ ጉዕዞኣ ዘሕለፈቶ ተመክሮን ዘገድሳ ነገራትን ክትሓትት ትኽእል ኢኻ። ብዛዕባ እቲ ዝዓበየ ሕልማ ምሕታትካ ንኽትድግፋን ንኽተተባብዓን ፍቓደኛ ምዃንካ ከጉልሕ ይኽእል እዩ። ሸቶታታ ንኽትወቅዕ ክትሕግዛ ትኽእል ኢኻ። ነዚ ሕቶታት እዚ ክትሓትት እንከለኻ ናይ ብሓቅን ብቕንዕናን ምዃኑ ኣገዳሲ እዩ። ኣቓልቦኣ ንምስሓብ ጥራይ ኣይትሕተት። ብዛዕባኣን ብዛዕባ እቲ ንዓኣ ዘገድሳን ነገራትን ዝያዳ ክትፈልጥ ስለ ትደሊ ጥራይ ሕተት።